ብፁዕ ወቅዱስ አቡነ ዲዮስቆሮስ ራብዓይ ፓትርያርክ ወርእሰ ሊቃነ ጳጳሳት ኦርቶዶክስ ተዋሕዶ ቤተ ክርስቲያን ኤርትራ ብምክንያት በዓል ልደት ንምእመናን ቃለ ቡራኬ ሂቦም አቡነ ዲዮስቆሮስ ኣብ መልእኽቶም ብጥሉል ከራማትን ብርኩት ቀውዕና ሰኒው ናብ ዝዘብቅዓና ኣምላኽ ክብርን ምስጋናን ይብፅሓዮ ድሕሪ ምባል ኣብ ውሽጥን ወፃእን ዝርከቡ ምእመናን ኣብ ምሕላው ወሰናስን ሃገር ተዋፊሮም ንዘለዉ ኣባላት ሓይልታት ምክልኻል ኣብ ሆስፒታላት ተዓቂቦም ንዝርከቡ ሕሙማት ብሓፈሻ ንኩሎም ምእመናን እንቋዕ ናብ ብርሃን ልደቱ ኣብቅዓኩም ኢሎም ኣብ መወዳእታ መልእኽቶም ብፁዕ ወቅዱስ አቡነ ዲዮስቆሮስ በዓል ልደት በዓል ፍቕርን ሰላምን በዓል ሓድነትን ስምረትን ክገብረልና ሰናይ ምንየቶም ድሕሪ ምግላጽ እቲ በዓል ሙሉእ ሓጎስ ዘለዎ ንክኸውን ኣብ ሽግርን ፀገምን ንዝርከቡ ወገናትና ካብ ዘለና ከነካፍሎም ንዝዓረቑ ክንከድኖም ንዝሓመሙ ድማ ክንበፅሖምን ከነፀናንዖምን ኣባታዊ ድበኖኦም ኣሕሊፎም መንግስቲ ኤርትራ ትምህርቲ ካብ ቀንዲ መሰል ዜጋታት ምዃኑ ብምእማን ብዘይካቲ ኣብ ምውዳድን ምዕጣቕን ትካላት ትምህርቲ ዝገብሮ ወፍሪ ኣብ ምሕደግ ዝበለ ከባቢታት ዝነብሩ ቆልዑን መንእሰያትን ተረባሕቲ ናይ ዝዕድል ንክኾኑ ፍሉይ ፃዕርታት እዩ ዘካይድ እዚ ብሰንኪ ሰበኽሳ ገማው መነባብሮን ካልእን ካብ ማዕደ ትምህርቲ ዝበኸሩ ዝርከብሉ ኩነታት ምፍጣር ካብኡ ሓሊፉን ብደረጃ ኣሕደርቲ ኣብያተ ትምህርቲ ምስ መዛንኦም ዝመዓራረይሉ ኩነታት ክሳብ ምጥጣሕ ዝበፅሕ እዩ ኣብ ዞባ ናቕፋ ካብ ዝተደኮነ ኣሕደርቲ ኣብያተ ትምህርቲ ሓንቲ ማእከላይ ደረጃ ኣስሙድ ወገረትያ ወኪል ኤሪና ዞባ ሰሜናዊ ቀይሕ ባሕሪ ሄርሞን መኮነን ናብቲ ቦታ ተንቀሳቒሱ ንዘዳለወ ፀብጻብ ብርሃን ዓንዲ መስቀል ከቕርበዩ ኣብ ዞባ ናቕፋ ተደኪና እትርከብ ኣሕዳሪት ቤት ትምህርቲ ማእከላይ ደረጃ ኣስሙድ ወገረት ተሳትፎ ደቂ ኣንስትዮ ኣብ ማእደ ትምህርቲ ኣብ ምዕባይ ልዑል ኣበርክቶ ትገብር ከም ዘላ ርእሰ መምህርታ ቤት ትምህርቲ ገሊጹ መምህር መብራህቱ በርሄን ኤሪና ብዝሃቦ ሓበሬታ እቲ ኣሕዳሪት ቤት ትምህርቲ ኣብ ዓመተ ትምህርቲ 2014-2015 ካብ ዝተፈላለዩ ዞባታት ሃገርና 131 ደቂ ኣንስትዮ ዝርከብኦም 440 ተምሃሮ ተቐቢላ ተምህር ከም ዘላ ብምጥቃስ ተምሃሮ ብዘይስኽፍታ መነባብሮ ትምህርቶም ክቕፅሉን ደቂ ኣንስትዮ እውን ካብ ከባቢአን ከይረሓቓ ትምህርተን ንኽከታተላ ዓብዪ ደገፍ ትገብር ከም ዘላ ረድዩ ንሱ ስዒቡ እቲ ኣሕዳሪት ናይ ማእከላይ ደረጃ ቤት ትምህርቲ ንቤት ንባብ ዝኸውን ክፍልታትን ቀፅርን ስለ ዘይብላ ንዝያዳ ምዕባለ እዚ ሕፅረታት እዚ ክማልኣላን መምሃሪ ኮምፒተራት ክቐርብን ተላብዩ መምህር ኣማኒኤል ተኽለ ኣብ ዝሃቦ ሓበሬታ ድማ ተምሃሮ ብዘይካቲ ኣብ ክፍሊ ዝወሃቦም ስሩዕ ትምህርታዊ መደባት ብቕዓቶምን ፍልጠቶምን ንምስፋሕ ተወሳኺ ናይ ትምህርቲ መደባት ተሰሪዑ ሓያል ፃዕርታት ከም ዝካየድ ኣብርሂቡ ተምሃሮ ብወገኖም መኽፋት ኣሕደርቲ ኣብያተ ትምህርቲ ጽጉማት ተምሃሮ ካብ መዛነኦም ንኸይተርፉን ትምህርቶም ክሳብ ዝለዓለ ደረጃ ንኽቕፅሉን ዓቢ ተራይ ፃወታ ከም ዘለዋ ብምሕባር ደቂ ኣንስትዮ ብፍላይ ቀንዲ ተጠቀምቲ ኮይነን ከም ዘለዋ ኣረዲኦም ኣብ 1989 ኣብ ወግረ ዝተደኮነት ኣሕዳሪት ቤት ትምህርቲ ኣስሙድ ካብ ቅድሚ 17 ዓመታት ኣብ ከተማ ናቕፋ ኣብ ዝተዳለወላ ህንፃ ናይ ማእከላይ ደረጃ ኣገልግሎት ትህብ ከም ዘላ ይፍለጥ بمتحبار ሚኒስትሪ ጥዕና ምምሕዳራት ባይቶ ህግደፍ ሃገራውያን ማሕበራትን መራሕቲ ሃይማኖትን ኣብ ንዞባ ማይ ዝዝውተር መርዓ ትሕቲ ዕድመን ካልእ ደቂ ኣንስትዮ ዝሃስል ልምድታትን ንምውጋድ ክካየድ ፀንሐ ፃዕሪ ውፅኢቱ ዘተባብዕ ምዃኑ ኣብቲ መዳይ ንዝተሳለጠ ስራሕን ኣብ መጻኢ ክግበር ዘለዎን ንምምያጥ ኣብ ዝተኻየደ ኣኼባ ተሓቢሩ ኣማሕዳርቲ ንዞባ ተፍሮ ወንጌል ተክለ ሃይማኖት ኣብ ዘስምዑ ቃል ጎዳእቲ ልምድታት ይንክኳ እንተሎ ኣብ ርሑቕ ከባቢታት ግን መርዓ ትሕቲ ዕድመን ንምውጋድ ዝካየድ ፃዕሪ ብዝለዓለ ክቕፅል ከም ዘድሊ ብምጥቃስ ብሰንኪ ኣብ ንኡስ ዕድሚኤን ዝረአ መርዓ ደቂ ኣንስትዮ ከቢድ ጥዕናዊ ሳዕቢናት ከም ዘጋጥም ኣብርሂቦም ጥዑይ ሕብረተሰብ ንምህናፅ ቀዳምነት ክወሃቦ ዝግብኦ ጥዕና ዝተሓለወ ንቕሕቲ ኣደ ምህናፅ ምዃኑ ዘረዳእ ኣቶ ፍረ ወንጌል ወለዲ ነዚ ሃሳይ ልምድታት ኣውጊዶም ደቆም ናብ ማኣዲ ትምህርቲ ክልእኩን ክሳብ ዓቕሚ ሄዋን ዝበፅሓ ከመርዕወንን ተማሕፂኖም ሓላፊት ሃማደ ኣብ ዞባ ደቡብ ወይዘሮ ኣብራ ሽብታይ ድማ ምምሕዳር ንዞባ ማይ ምነ ድሕነ ደቂ ኣንስትዮ ንምውሓዝ ዝወስዶ ዘሎ ስጉምትታት ኣብቲ ዞባ ብኣብነት ዝጥቀስ ምዃኑ ብምሕባር መርዓ ትሕቲ ዕድመ ምኽንያት ፍትሕ ካብ ምዃን ሓሊፉ ኣብ እዋን ሕርሲ ናይ ዘጋጥም ፊስቱላን ካልእ ጥዕናዊ ፀገማትን ጠንቂ ይኸውን ስለ ዘሎ ተጀሚሩ ዘሎ ፃዕሪ ክሕይል ኣዘኻኺራ ተሳተፍቲ ብወገኖም ሰሪፁ ንፀንሐ ልምዲ ኣብ ሓፂር ግዜ ንምጥፎ ልዑል ፃዕርን ምውሃድን ከም ዘድሊ ብምምልካት ወለዲ ብሓፈሻ መራሕቲ ሃይማኖት ድማ ብፍላይ ነዚ ሓደገኛ ሳዕቤናት ዘኽትል ድሑር ልምድታት ንምውጋድ ተልኦም ክዕዝዙ ተላብዮም ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ጨንፈር ሽቱትጋርት ጀርመን ምስ ወለንታውያን ዜጋታት ነበርቲ ናይቲ ከባቢ ተሓባቢሩ ንስንኩላን ወገናት ንምሕጋዝ ዘካይዱ ንጥፈታት ብዝለዓለ ከም ዝቕፅሉ ገሊጹ እቲ ጨንፈር ነዚ ዝሓበረ ኣብ ምቅላል መነባብሮን ምንቅስቓስን ስንኩላን ዝውዕል 6 ኮንቴይነራት ዝተፈላለየ ናውቲ ንጉዕዞ ናብ ኤርትራ ድልው ኣብ ዝገበረሉ እዩ
تزعين زلو نبرت بشكلتات فرناشات ناي سنكلان عربياتات ويلشير ناي سفيت مكاين نابيات تمرت زغلغل ناي ممهرن بيت فتنن أقعو وحزي إلكتريك سقوطاصر سنادو بروجيكترات ناي حرشا موتورات كمون كداونتن كال انزل تقالل كم زخونه كابتو بوتاز بصحنا حبريتا عملكيتوم ابتناي معشاغن مسعان المسرح استاذ 8 ايرتراويان محازوت ايرترا زخون وصاتنياتن كساتفون كلو ابتو بوتاز ركبا ايرتراويان دق انستي دما ناي مغبن مورالن دغف كم زغبرالوم تفليطوم نبرتي أسندان وزبا أسمات نمعبالي حوس كتمام زمناوي عداقة تريت أخلي كمون أحملتن فرتاتن كهنت أزخخيرام نساتم نيرينا أبزهب وحبريتا أبستتن عما أكلاي بوتا دحر مترنافهم نقداو التكالات كسفحن دق ما أكل عدم كمهارو كم زبقن بمحبال تاريفو زلو هنت الزمناوي عداقة سلزخونة قولحتاك وهابو أزخخيرام اتتقلبات مزمالا تحاوس كتما بأتاويتاتات تقماتا كتفتح زخل عقمي نمعبال كم زحق زاز تغصتم نبرتي بعقم انه الزباك سرح زخيل كوانت زيكونه منغستي زوت امدب نمعوات كاباتم زحتت كمالو دلوات مهلوم ارغاغيصام اكايد سرح من محدار حوس كتما اسندات وعثمان محمد خير بوغنو حزبي اطريو بزلو نقحات ربح مطرناف بغبو تردي وسله زلو زوت مدبات لمعات متكبار دلو مخانو بمحبال زي مهلاو عداغان زي تطح صرغان انقفات يخونا بمهلاوم زملكوت اكل قلطف قلحتا كغبرلهم تمحطينو سعيبو زقرب أهجراو زيناتاتيو دحر زحص أرمساغريت كلملسينا مكتالكم تقصلو دقيمنا بخبر نعدم منغست أمريكا بريزيدنت غامبيا يحيى جامع عبز حلف الصمون عبدوبي عدتا بزفتصمن لزنبره نمنغستو نمعلاو شرحتات كم زفتصمون استغسو كل التسبات عب تحت قيدي كم زأتو قليتهم ሚኒስትር ፍትሒ ኣሜሪካ ነቲ ጉዳይ ኣመልኪቱ ኣብ ዘውፅኦ መግለፂ እቶም ክልተ ጋምቢያዊ መበቆል ዘለዎም ኣሜሪካውያን ኣብ ልዕሊ ሉላዊት ሃገር ሽርሕታት ፈፂሞምን ዕጥቂ ኣብ ምምሕላፍ ሰሪሖምን ዝብል ክሲ ከም ዝተመስረተሎም ሓቢሮም እቲ ሚኒስትሪ ኣብ መግለፂኡ በቶም ኣሜሪካውያን ዝተመልመሉ 12 ቢሎም ዝኾኑ ዕጡቃት ንቤት ጽሕፈት ፕሬዝደንት ጋምቢያ ከም ዘጥቅዑ ህዝቢ ደድሕሪኦም ብምስዓብ ድማ ንመንግስቲ ሃገር ከዓሉ ተፅቢት ገይሮም ምንባሮም ኣረዲኦም أمريكا أبتفشل فتنة علوا إيد كم زنبرة بريزيدنت غامبيا يحيى جامع موقاسو يذكر توم أبتصرح استساتف عتقات ناي أمريكا أصور عتيقهم من بارهم زدما تهاجر نعتقات بمدقاف أبتفتنة علوا إيدا كم زحوستيو بريزيدنت يحيى خسيسو أمريكا قبل على حيارو مرحة هاجرات أفريقيا هاجرات لاتين أمريكان أبزكير فتنتات قتلت يخون علوا بتزاوري إذا خطأتو مصنع حزح بروتنتنتي زحجي قبل على زوم كل التسبات مسريتو زلو كسون نكي تكبراتا نمشفان زوز سر زلو سقون تكي كونا كم زي ترف وغيصام إيران مسلح قبر شبراويان كتبن نزقلت أتم عطقات كاب عراق نمكل خال بزبل علامة أو اشتروبات عراق 4 كيلومتر زشفن كاب وتهدراو هلاو النت أزخون الزبا كم زمسرتت بشدشة الري أفليتام أزازي أكار سراويت إيران برغادر جنرال أحمد ريزا بارداستان نت استوزد سقمتي أملكيتو أبزهابو مقلتي اتزقوم من نت أزوبان هزبن هاجرن إيران كاب زخون قداماو متقعت نمكل خال مخان بمملكات اتياب عراقن سوريان اسلامويت هاجرن من مسرات عتقاو قالس زكايد زلو عطو جله داعش كاب كم زبل حسابات كتنقا طويعوم نسوا مقلتيو داعش ابزوان زن معرباو شنخ عراق قصو بمسفحفاح نابدوبات ايران تتقيعو كانتلو سراويت هاجرو قد متقعتات قبر شبراويان حدش كم زيكونن كبيد ملسا قبر كهب مخانون اتنقيقوم إذا خمسين كله بشدشة الري أبزوا أمبار عراق بستخايدا بمتقعتي بومباس تسنيم ملوة تخصي بواحد وعسران سلسل أبالة حيل تتسأت عراق كغطلون كله عسران حدن كالوت كم زغسلو تقاليحهم زاقت نايت متقعتي حلاف النزوة سود وغن كم زي اللي زحبور تتصابات قدما يطورطور داعش كم زخونة عزيز سراويت عراق يحبروم أبو سناسن نايتم سوريا زداو كبابيتات اتركب زوبا أمبار كاند موافريت نايتم نحيالو كبابيتات سيميناون معرباون شنخات عراقن مبرقاوي شنخ سوريان بمقوططار اسلاماويت هاجر ممسرات زحلنو عطقات داعش مخانا يقلت هندن باكستانن ابتن عمتات زصاحبن دوباتات زوبا كاشمير ككايدو زغنيا من لوات تقسي غنا كمزي حد ابز غلصلو زلو اوان بعسرتاتاش حز قصرو نبرتن هيوتهم بمسقا كاب بيت نبرتهم كمستنزابلو صبصبات غليصوم
بمسارة ጸብጻባት መንግስት ህንዲ